በጠቅላላ ቅር አለው ቃልሲ ህዝብታት ኢትዮጵያ እና ወደቀ እና ተስአ ከቢድ ስዕረታቱን ተሸኪሙ ዓወታቱን ሒዙ ክሳብ ሎሚ ይጓዓዝ ጸኒሑ ናይዚ ቃልሲ ኣካል ዝኾነ ናይ ህዝቢ ትግራይ ቃልሲ በቲ ከጥርዮ ዝኽኣለ ዝበቕዐ ኣመራርሓ ናይዚ ኣጠቓላሊ ናይ ህዝብታት ኢትዮጵያ ቃልሲ ዝበልሐ ጫፍ ኮይኑ እቲ ዝተረረ ውቅዒት ኣብ ደርጊ ኣብ ጸላእቲ ዴሞክራስያዊ ወያነ ኢትዮጵያ ክብጽሕ ክኢሉ የብጽሕ እውን ኣሎ ናብቲ ሕቶ ክንምለስ ከለና ትርጉም ናይዚ ዓወታት እዚ እንታይ እዩ ዝብል ሓደ እዚ ዓወታት እዚ ኣብ ትግራይ ብቃልሲ ህዝቢ ትግራይ ዝተመዝገበ ዓወት እኳ እንተኾነ ኣካል ናይ ዴሞክራስያዊ ወያነ ኢትዮጵያ ብዝኾነ ወያነ ዝካየድ ዘሎ ኣካል ናይ ህዝብታት ኢትዮጵያ ብዝኾነ ህዝቢ ዝተመዝገበ ዓወት እዩ ኣብ ልዕሊ ናይ ኢትዮጵያ ዴሞክራስያዊ ወያነ ጸላእቲ ዝተመዝገበ ዓወት እዩ ስለዚ ትርጉሙ ብጠቕላላ ኢትዮጵያዊ እዩ ሃገራዊ እዩ እዚ ዓወት እዚ ናይ ኩሎም ጭቁናት ህዝብታት ኢትዮጵያ ናይ ኩሎም ጭቁናት ደርብታት ኢትዮጵያ ዓወት እዩ።